وأما الحسد المجازي፣ ካልእ ዝግባእ ሓሰድ ኣሎ፣ ክትሕስዶ ዝግባእ ነገር ኣሎ። فهو غير مذموم፣ ሕማቕ ዘይኮነ ሓሰድ ኣሎ። وعرفوه بأنه تمني حصول مثل ما لأخيه من النعمة من غير أن تزول عنه، والمبادرة إلى الكمال الذي شاهده في غيره ليلحقه። ልክዕ ከምቲ ናይቲ ሓውኻ ኒዕማ ከምኡ ንኽህበካ ምምናይ። ካብኡ ካይጎደለት፣ ንዕኡ ካይጎደለቶ ንዓኻ ከምቲ ናቱ ክህበካ ምምናይ፣ እዚ ሓሰድ ኣይኮነን። ምስኡ ምውድዳር ኣብ ኸይራት፣ ዕልሚ እንድሕሪ ኣለዎ ዝያዳ ክትዕለም ምስኡ ክትቀርብ። ገንዘብ ተለዎ እውን ሸቂጥካ ድዩ፣ ናይ ብሓላልካ ኣምጺኻ ክትምዕብል። أو يجاوزه ويسمى غبطة፣ እዚ ቂብጣ እዩ ዝበሃል። ወይ ማዕረ እቲ ሓውኻ ክትከውን ክትጽዕር፣ ወይ ዝያዳ ካብኡ ኮንካ ንኼር ከተውዕሎ እቲ ገንዘብካ ምጽዓር፣ እዚ እንታይ ይበሃል? ቂብጣ ይበሃል። ሓሰድ ኣይበሃልን። وعليه حمل حديث لا حسد إلا في اثنين። ረሱል ሰለላሁ ዐለይሂ ወሰለም እንታይ ይብሉ ኣለዉ? لا حسد إلا في اثنين። ሓሰድ ዝበሃል የለን፣ ሓሰድ ኣይኮነን ኣብ ክልተ ነገር፣ ሓሰድ ኣይኮነን። لا حسد፣ ሓሰድ ኣይበሃልን እዩ። في اثنين፣ ያዕኒ ኣብ ክልተ ነገር። እንታይ ንሰን? رجل آتاه الله مالا فسلطه على هلكته في الخير። ሓደ ሰብ ገንዘብ ሂብዎ፣ እዚ ገንዘብ እዚ ናብ ኸይራት እንድሕር ደኣ ዘውፅኦ ኮይኑ፣ ሰደቓ እንድሕር ዘውፅኣሉ ኮይኑ፣ እዚ ከምኡ ኮንካ እስኻ እውን ሰደቓ ከተውፅእ፣ ረቢ ይሃበኒ እምበር ነዞም መሳኪን ክርዝቖም እየ ኢልካ እንድሕሪ ትፅዕር ኮንካ፣ እዚ ሓሰድ ኣይበሃልን እዩ። ورجل آتاه الله الحكمة፣ ሓደ ሰብ ከኣ ዓልም ኮይኑ፣ ፈላጥ ኮይኑ፣ فهو يقضي بها ويعلمها الناس፣ ብኣኣ ገይሩ በታ ዕልሚ ይፈርድ፣ በታ ዕልሚ ገይሩ ንሰብ ይጠቅም። ከምዚ እንተኾይኑ እውን ከምኡ እንተዝኸውን ኣነስ ከምኡ ኮይነ ንሰብ፣ ነዚ ህዝበይ ክጠቅም፣ ነዚ ህዝበይ ክዕልም ኢልካ እንድሕር ጽዒርካ፣ እዚ ድማ ሓሰድ ኣይበሃልን እዩ። ኣብ ክልተ ነገር ሓሰድ ኣይበሃልን እዩ ኢሎም። ገንዘብካ በዚሑ ሰደቓ ክትህበሉ፣ ወይ ድማ ዕልሚ በዚሕካ ንኣሕዋትካ ክትጠቕመሉ፣ ወይ ቃዲ ኮንካ፣ ፈራዳይ ኮንካ ዓዳላ ጌርካ ክትፈርደሉ፣ እዚ ሓሰድ ኣይበሃልን እዩ። يعني ليس شيء من الدنيا حقيقا بالغبطة عليه إلا هاتان الخصلتان العلم والإنفاق المال في سبيل الله تعالى። በጀካ እዘን ክልተ እዚኤን፣ ያዕኒ ከም ሓሰድ ዝተሰማማዕናየን ነገር የለዋን። ገንዘብ ሃልዩና ንኸይራት ከነውፅአን፣ ንጂሃድ ፊ ሰቢልላህ ከነውፅአን፣ ንፅቡቕ ነገራት ንሰደቓ ከነውፅአን ገንዘብ ሃልዩና፣ ወይ ድማ ዕልሚ ሃልዩና ክንዕልመለን። وهي أي الغبطة مباحة في الأمور الدنيوية وسنة في الدينية። እዚኣ ኣብ ዲን ሱና እያ። ረሱል ዝገብርዎ ዝነበሩ እዩ። እዚ ሱና እዩ፣ ክንገብሮ ይግብኣና። ኣብ ኣዱንያ እውን እዚ ቂብጥ ዝበሃል ደሓን እዩ፣ ሓላል እዩ ማለት እዩ። وتقوى الله وحفظه عند أمره ونهيه። ሓደ ካብቲ ከርሕቐና ዝኽእል ካብ ሓሰድ ድማ እንታይ እዩ? ፍርሓት ረቢ። ረቢ እንድሕር ደኣ ንፈርሕ ኮይና ሓስድ ክደፍረና ኣይክእልን እዩ። فمن اتقى الله تولى الله حفظه ولم يكله إلى غيره። እንድሕር ደኣ ሓደ ሰብ ረቢ እንድሕር ደኣ ዝፈርሕ ኮይኑ ኣብቲ ሕፍዚ ናይ ረቢ ይኣቱ። ኣብቲ ዕቑባ ናይ ረቢ እንድሕር ኣትዩ ድማ ረቢ ኣሕሊፉ ንጸላኢ ኣይህቦን እዩ። قال تعالى وإن تصبروا وتتقوا لا يضركم كيدهم شيئا። ረቢ ስብሓነሁ ወተዓላ እንታይ ይብል? ሰብሪ እንድሕር ደኣ ጌርኩም፣ ረቢ እንድሕር ደኣ ፈሪሕኩም፣ ዋላ ሓደ ካብቲ ከይድ ናቶም፣ ካብቲ ተንኮል ናቶም ኣይጎድኣኩምን እዩ ይብል ኣሎ። ስለዚ وإن تصبروا وتتقوا لا يضركم كيدهم شيئا። ዋላ ሓንቲ ከማን ካብቲ ናቶም ኬድ፣ ካብቲ ናቶም ተንኮል ኣይገድኣኩምን እዩ። ረቢ እንድሕር ሰብሮ ጌርኩም፣ እንድሕር ከኣ ረቢ ትፈርሑ ኮንኩም። وقال حبيبي مصطفى صلوات ربي وسلامه عليه احفظ الله يحفظك። ንረቢ ሓልዎ፣ ንሱ ኸኣ ክሕልወካ። ጠበንጃ ሒዝካ ትሕልዎ ንረቢ? ላ፣ ከምኡ ኣይኮነን። احفظ الله يحفظك። እቲ መሓሪም ናይ ረቢ ሓልዎ፣ ሓራም ካይትሰርሕ ተጠንቀቕ፣ ነብስኻ ሕፈዝ፣ ነብስኻ ሓሉ ካብቲ ሙሓረማት። ይህሞ يحفظك፣ ረቢ ኸኣ ንዓኻ ክሓፍዘካ። احفظ الله تجده تجاهك። ሕፈዞ ንረቢ፣ ሓልዎ ንረቢ። ከመይ ጌርካ? ከምዚ ክነግረኩም ዝጸናሕኩ፣ ካብቲ ሙሓራማቱ ብምርሓቕ ንረቢ ሓልዎ። ይህሞ፣ ተጂድሁ ቱጃሃክ፣ ኣብ ቅድሜኻ ክጸንሓካ እዩ ረቢ። ኣብ ግዜ ሽግርካ ኣብ ቅድሜኻ ጸኒሑ ከድሕነካ እዩ ረቢ፣ ክሕልወካ እዩ። ጠይብ፣ እዚ ሓደ ካብቲ፣ ያዕኒ፣ ካብ ሓሰድ ዘድሕነና ሓደ ክስታይ እዚ ሓደ መንገዲ እዩ። ወተወኩል ዓላ ላህ፣ ሓደ ድማ ተወኩል ዓላ ላህ፣ ናብ ረቢ ክንውከል። ምኽንያቱ ረቢ ስብሓነሁ ወተዓላ እንታይ ይብል? ፈመን የተወከል ዓላ ላህ ፈሁወ ሓስቡህ። ናብ ረቢ እንድሕር ደኣ ተወኪልካ፣ ረቢ ይኣኽለካ እዩ፣ ረቢ ባዕሉ ክሕልወካ እዩ። ወተወኩል ምን ኣቅወ ልኣስባብ ኣለቲ የድፈዑ ቢሃ ኣልዓብድ ማ ላ ዩጢቁ ምን ኣዛ ኣልኸልቅ ወዙልሚሂ ወዑድዋኒሂ። ካብቲ ሰብ ክዘልመካ ዝጽዕር፣ ካብቲ ክጸልኣካ ዝጽዕር፣ ካብቲ ክሕስደካ ዝጽዕር፣ ካብ ኩሉ እዚ ከድሕነካ ዝኽእል እንታይ እዩ? ተወኩል ዓላ ላህ። እዚ ኸኣ እቲ ዝሓየለ መድሕን ይበሃል። እዚ ተወኩል ዓላ ላህ፣ ናብ ረቢ ምውካል። ፈኢነ ላሃ ሓስቡህ ኢሉ። ረቢ እንታይ ይብል ኣሎ? ረቢ ይኣኽሎ እዩ። እዚ ናብ ረቢ ዝተወከለ ካልእ ኣየድልዮን እዩ፣ ረቢ ይኣኽሎ እዩ። ኣይ ካፊሂ፣ ወመን ካነ ላሁ ካፊሂ ወዋቂሂ ፈላ ሙጥሚዒ ፊሂ ሊዓድዊሂ። ሓደ ጸላኢ ክሃርፎን ከጥቅዖን ኣይክእልን እዩ፣ ረቢ እንድሕር ደኣ ውቃያ ገይሩሉ፣ ናብ ረቢ እንድሕር ተወኪሉ፣ እሞ ኸኣ ረቢ እንድሕር ሓፊዝዎ። ቃለ ባዕዱ ሰለፍ፣ ጀዓለ ላሁ ሊኩሊ ዓመሊን ጀዛእ ምን ጅንሲሂ። ንኹሉ ዓመል ካብቲ ስራሕ ናቱ ጀዛእ ገይሩሉ ረቢ። ወጀዓለ ጀዛእ ተወኩል ዓለይሂ ነፍሱን ኪፋየቲሂ ሊዓብዲሂ። ላኪን ናይዛ ተወኩል ግን እንታይ ገይርዋ እታ ጀዛእ ናታ፣ ውዕለት ናታ? እንድሕር ናብ ረቢ ተወኪልካ ባዕሉ ከም ዝሕልወካ ረቢ ነጊሩ ማለት እዩ። ጠይብ፣ ወመን የተወከል ዓላ ላህ ፈሁወ ሓስቡህ። ናብ ረቢ ዝተወከለ ረቢ ይኣኽሎ ኢልና። ወለም የቁል ኑእቲሂ ከዛ ወከዛ ወከዛ። ረቢ ዝፈርሐ እዚ ኣጅሪ ኣለዎ፣ ሓሰናት ዝሰርሐ 10 ኣጅሪ ኣለዎ። ከምኡ ኢሉ ምሽ ኣቢልና ወሲንልና ረቢ፣ ሓንቲ ሓሰናት ዝሰርሐ 10 ኣጅሪ ኣለዎ ኢልና። ኣብዚ ግን ናባይ ዝተወከለ ክንድዚ ኣጅሪ ኣለዎ ኣይበለን ረቢ። ናባይ ዝተወከለ ባዕለይ ክሕልዎ እየ ኢሉ። ከማ ቃለ ፊል ኣዕማል፣ በል ጀዓለ ነፍሰሁ ስብሓነሁ ወተዓላ ካፊ ዓብደሁ ልሙተወኪሉ ዓለይሂ ወሓስቡሁ ወዋቂሂ። ክንድዚ ኣጅሪ ክኸፍሎ እየ ኣይበለን፣ ላኪን ናብ ረቢ ዝተወከለ ሰብ ባዕለይ ክሕልዎ እየ ግን ኢሉ ረቢ። ፈለው ተወከለ ልዓብዱ ዓላ ላሂ ሓቀ ተወኩሊሂ ወካደት ሰማዋቱ ወልኣርዱ ወመን ፊህነ ለጀዓለ ለሁ መኽረጀን ሚን ዛሊከ ወከፋኣተን ወነሰረሁ። እሞ ብ ረቢ እንድሕር ተወኪልካ፣ ረቢ ዝኣክል እንድሕር ዕቂብካ፣ ዋላ ኣዱንያን መሬትን ሰማይን ይጣበቃ እምበር፣ ረቢ መዋጽኦን መዐወትን ይገብረልካ፣ ባዕሉ ይሕልወካ። ምኽንያቱ ናብኡ ስለ ዝተወከልካ። ወፊራቁ ልቀልቢ ምን ልእሽትቃሊ ብሂ ወልፈክሩ ብሂ። እዚ ድማ ሓደ መንገዲ ካብቲ ካብ ሓስድ ምርሓቕ እዩ። እንታይ? ኩሉ ግዜ ክትጭነቕ የብልካን። ክስቶ ሓሲድኒ፣ እዚ ይፈትወለይኒ፣ ከምዚ ሓሳድ እዩ እዚ ክስቶ ክትብል የብልካን። እዚ እቲ ቀልብኻ ካብዚ ነገር እዚ ከተርሕቆ ኣለካ። ክስቶ ከምዚ ኢላ ሓሲዳትኒ፣ ክስቶ ከምዚ ኢላ ሓሲድኒ። ኣላህ ኣዕለም ብኸምኡ ዝተጸለለ ጉዲ ኮይኑ ሓደ ዝፈልጦ ጽሉል ኣሎ ኣብዚ ከተማ። ኩሉ ግዜ ሓሳድ እንዳበለ ቱፍ እንዳበለ ኸይድ። ሓሳድ፣ ሓሲዳትኒ፣ እዚኣ ሓሲዳትኒ እንዳበለ ኸይድ። ብሓሰድ ጥራሕ ዘረብኡ። ኣላህ ኣዕለም ብሓሰድ ጸሊሉ ይኸውን። ምኽንያቱ ጭንቀት ከተሕድር የብልካን ባዕልኻ። እዚ ቀልብኻ ፋርቕ፣ ባዶ ክትገብሮ ኣለካ ካብዚ ሓሰድ። ይሕስዱኒ ኣለዉ ክትብል የብልካን። እዚ ሓደ ካብቲ መድሕን እዩ። ኣይ ሚነል ሓሰድ ወል ሓስድ፣ ካብ ሓሳድን ካብቲ ሓሰድን ነጻ ክትገብራ ኣለካ ቀልብኻ። ወኣን የቅሲደ ኣን የምሑሁ ሚን ባሊሂ ኩለማ ኸጠረ ለሁ ፈላ የልተፊት ኢለይህ። ካብ ሓንጎልካ እዚ ከተርሕቆ ኣለካ። ይሕስዱኒ ኣለዉ ገለ ዝብል ከተቕርቦ የብልካን። ኣብ ረቢ ተወኪልካ ስቅ ክትብል ኣለካ። ክትጭነቕ የብልካን ከምኡ ኢልካ። ናብኡ እውን ግልጽ ክትብል የብልካን። ወላ የኻፉሁ፣ ክትፈርሖ የብልካን። ሰብ ክሕስደኒ ኢልካ ክትፈርሖ የብልካን። ግና ኣብዚኣ ክንጥንቀቐላ ዘለና፣ ናብ ሓሰድ ከኣ ባዕልና ነፍስና ከኣ ከነውድቓ የብልናን። ከመይ እዚ? ከምዚ ዝግበር ኣብ መርዓ ሕጂ፣ ነታ ጓልካ ቬሎ ከዲንካ፣ ሸሊምካ፣ ኣጸባቢቕካ፣ ንዑ ረኣይዋ፣ ንዑ መርቑላ ክትብል ከለኻ ንሰብ ኣኪብካ፣ እዚ እንታይ እዩ? ወላሂ በል መብዛሕትኡ ራእይ ኣብ ዳስ ተዓዘብ። ጓል ክስቶስ እዋይ ክትጽብቕ ነይራ ዝብል ኣይትሰምዕን ኢኻ። እንታይ ደኣ እዋይ ኣንቲ ምኻል ስኢናቶ፣ እሱ በዚ ዘኾለሳ ንሳ ከምዚ ገይራ ኮሊሳቶ። እቲ ቢከርስ ኣተሓሕዝኡ ዘይትኽእሎ። እንታይ እዚ ካበይ ዝነቐለ እዩ? ትፈልጥዎ እዚ ካበይ ከም ዝነቐለ? ሓሰድ ቅንኢ እዩ። ስለዚ ኣብዚ ሃላክ እዚ ነብስኻ ከተእትዋ የብልካ። ሓንቲ ብዚ ዕዳጋ ሓሙስ እንታይ ገይራ? ክንድዚ ያዕኒ እቲ መርዓ ናተይሲ ክገፍሕ ኣለዎ ኢላ ነቦኣ ኣሸጊራቶ። እሞ ዓቕመይ ኣይኮነን። እሳ ትሰርሕ እያ። ደሓን ባዕለይ ክኸፍለካ እየ። ጥራሕ እስኻ ጽቡቅ ጌርካ ኣፋንወኒ፣ ተለቂሕካ ኣምጽኣለይ፣ ባዕለይ ከብል ኢላቶ። ባዕለይ ክኸፍሎ እየ ዳሕራይ ምስ ተመርዓና። ሰብኣይ ተሸጊሩ ካብትን ካብትን ኢሉ ተለቂሑ ኣምጺእላ። መርዓ ከመይ ዝኣምሰለ ሓሊፉ ማለት እዩ። ተሸሪዓ ኣቢላ ኣብ ዘየድሊ ቦታታት ከይዳ የሕሊፋቶ። ብጽቡቕ ሓሊፉ። ኻላስ እንዳ ሰብኣያ ምስ ከደት ንሰብኣይ ረሲዓቶ። በቲ ይውጥጥዎ፣ በቲ ይውጥጥዎ፣ ዕዳኻ ክፈልና በሉ። ሰብኣይ ጭንቕ ኢሉ። ተጨኒቑ መጨረሻ እንታይ ገይሩ? ናብ ክሽነ ሕልፍ ኢሉ መሸንቆቕ ኣቢሉ ማለት እዩ። ተሓኒቑ።